እተዝኽተለኒ ከዓ ብርሃን ህይወት ይረክብ እምበር ብጸልማት ኣይኸይድ ብርሃን ኮይኑ መጽኡ ንምንታይ ከብርሃልና እሞ ንሕና ናብቲ ብርሃን ክንኣቱ ንሱ ሕያዋይ ጓሳ ከም ዝኾነ ንሕና ከዓኒ ኣባግዕ ከም ዝኾነ ይነግረና ማለት እዩ ብርሃን ናብ ዓለም መጸ ምን ብርሃን ናብ ዓለም መጸ እዚ ብርሃን እዚ ጎይታና ኢየሱስ ክርስቶስ እዩ ሰባት ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው ንስኻትኩም ናይ ምድሪ ጨው ኢኹም ክብሎም ከለታይ ማለት እዩ ንስኻትኩም ናይዛ ምድሪ እዚኣ መቐረታ ኢኹም ንስኻትኩም ኣብዛ ምድሪ እዚኣ ምህላውኩም ወሳኒ ነገር እዩ ክብሎም ከለ መብራህቲ ኣብ ገዛ ንዘሎ ኩሉ ምንቲ ኸብርህ ኣብ በሪኽ መቕመጢኡ የንበርዎ እምበር ኣብ ትሕቲ ኸፈረ የንበርዎን ይብል ከምኡ ከዓ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘለዉ ኣቦኻትኩም ምእንቲ ኸምስግንዎ ብርሃንኩም ኣብ ቅድሚ ሰብ ይብራህ ይብል ናይ ዓለም ብርሃን ክንከውን ክንሰብኽ ክንምህር ቃሉ ክንምስክር ብስነ ምግባር ብህይወት ብኩሉ በኣነጋገራና በኣካይዳና በኣለባብሳና ብኩሉ ነገር ብርሃን ክንከውን ክርስቶስ ኣባና ክበርህ እዩ ዝለኣኸና ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሰላም ሰላም ፍትዋት ቤተሰብ ድሓንዳኻትኩም ኣነ እግዚአብሔር ይመስገን ንሕና እየ ልምዓንቲ ድማ ኣብ ማቴዎስ ወንጌል ምዕራፍ 5 ካብ ቁፅሪ 14 ንስኻትኩም ናይ ዓለም ብርሃን ኢኹም ዝብል ቃል ሒዝና መፂና ኣለና ንስኻትኩም ሳብስክራይብ ሼር ላይክ እናገበርኩም ፀናሕፀንሑ ብሽም ልዕሊ እግዚአብሔር ኣምላክ ዝፅውዕ ኣብ ማቴዎስ ወንጌል ምዕራፍ 5 ካብ ቁፅሪ 14 ከምዚ ይብል ንስኻትኩም ናይ ዓለም ብርሃን ኢኹም ኣብ እምባ ዘላ ከተማ ክትስወር ኣይትኽእልን እያ ይብል እዚ ቃል እዚ ኣምላኽና መድሓኒትና ኢየሱስ ክርስቶስ ንደቀ መዛሙርቱ ዝተናገረ ቃል እዩ ጎይታና ኢየሱስ ክርስቶስ ንደቀ መዛሙርቱ ንስኻትኩም ናይ ዓለም ብርሃን ኢኹም ክብሎም ከለ ኣቐዲሙ ድማ ብዛዕባ ንሱ ናይ ዓለም ብርሃን ምዃኑ ተናጊሩ ነይሩ እዩ ኣብ ዮሃንስ ወንጌል ምዕራፍ 8 ካብ ቁፅሪ 12 ከምዚ ይብል ኣነ ናይ ዓለም ብርሃን እየ እቲ ዝኽተለኒ ከዓ ብርሃን ህይወት ይረክብ እምበር ብጸልማት ኣይኸይድን እዩ ጎይታና ኢየሱስ ክርስቶስ ንሱ ናይ ዓለም ብርሃን ምዃኑን እቲ ዝኽተሎ ኩሉ ድማኒ ብርሃን ህይወት ይረክብ እምበር ብጸልማት ከም ዘይኸይድ ይናገር ማለት እዩ እዚ ማለት ጎይታና ኢየሱስ ክርስቶስ ናብ ዝምድሪ ዝኽመጽ እንከሎ እንሆ ኣብ ጸልማት ንነብር ንዝነበርና ህዝቢ ካብ ሓቂ ወፂና ኣብ ሓሶት ንንካራታት ናብ ዝነበርና ህዝቢ ናባና ክመጽ እንከሎ ጎይታና ኢየሱስ ክርስቶስ ብርሃን ኮይኑ ይመጽኡ ንምንታይ ከብርሃልና ማለት እዩ ከብርሃልና ማለት እዩ ሓቂ ኮይኑ ይመጽና ጎይታና ኢየሱስ ክርስቶስ ንምንታይ ናብ ሓቂ ክእትወና ካብቲ ዝነበርናዮ ናይ ሓሶት ዓለም ወፂና ናብቲ ሓቂ ዝኾነ ህይወት ክንኣቱ ጎይታና ኢየሱስ ክርስቶስ ንሱ ብርሃን ኮይኑ መጺልና ማለት እዩ ስለዚ ብርሃን ኮይኑ መጺልና እሞ ንሱ መራሒና ክኸውን ኩላትና መራሒሲና ሓደ እኳ ጻድቕ የለን እስካዕ ዝበሃል መራሒሲና ንንካራታት ኣብ ዝነበርናሉ ግዜ ጎይታና ኢየሱስ ክርስቶስ ግን ንሱ ናብዚ ምድሪ እዚ ብርሃን ኮይኑ መጺኡ ንምንታይ ከብርሃልና እሞ ንሕና ናብቲ ብርሃን ክንኣቱ መራሒ ኮይኑ መጺኡ ንምንታይ ክመርሓና እሞ ንሕና ከዓ ደድሕሪኡ ክንክተሎ ኣባጊዕ ኮይንና ልክዕ ኣብ ዮሃንስ ወንጌል ከም ዝገልጸልና ንሱ ሕያዋይ ጓሳ ከም ዝኾነ ንሕና ከዓኒ ኣባጊዕ ከም ዝኾነ ይነግረና ማለት እዩ ስለዚ ንሱ ክመርሐና ናብ ምንታይ ናብቲ ህይወት ብርሃን ኮይኑ ክመርሐና ንሳእ ንሕና ድማኒ ካብ ጸልማት ወፂና ናብኡ ክንኣቱ ብኡ ክንመላለስ ጎይታና ኢየሱስ ክርስቶስ ብርሃን ከም ዝኾነ ይነግረና ማለት እዩ ጎይታና ኢየሱስ ክርስቶስ ኣነ ናይ ዓለም ብርሃን እየ ክብል እንከሎ ንሱ ሓቃዊ ዝኾነ ናይ ህይወት ብርሃን እዩ ንሕና ኩላትና ፍጡራን ወይ ከዓ ንሕና ደቂ ሰባት ብርሃን ክንከውን እንከለና ካብ ኣምላኽ እንረኽቦ ናይ ጸጋ ብርሃንነት እዩ ኣብቲ ካብ ኣምላኽ ዝኾነ ናይ ብሓቂ ብርሃን ተመርኩስና ንዓለም ክንመርሓ ከም ዘለና ጎይታና ኢየሱስ ክርስቶስ ይናገረና ንሱ ግን ካብ ማንም ተመርኩስ ዘምጾ ብርሃን እንተይኮነስ ንሱ ናይ ብሓቂ ናይ ዓለም ብርሃን ከም ዝኾነ ጎይታና ኢየሱስ ክርስቶስ ይናገር ምክንያቱ ኣብ ዮሃንስ ወንጌል ምዕራፍ 3 ከምዚ ይብል ብርሃን ናብ ዓለም መጸ ምን ብርሃን ናብ ዓለም መጸ እዚ ብርሃን እዚ ጎይታና ኢየሱስ ክርስቶስ እዩ ስለዚ ብርሃን ናብ ዓለም መጸ ሰባት ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው ጎይታና ኢየሱስ ክርስቶስ ናብ ዝምድሪ ዝኽመጽ እንከሎ ብርሃን ኮይኑ ይመጽኡ ስለዚ ብርሃን ኮይኑ ክመጽ እንከሎ ኣብ ጸልማት ንነብር ዝነበርና ህዝቢ ድማኒ እቲ ብርሃን መጽኡ ነቲ ክፉእ ግብርና ነቲ ጸልማታዊ ዝኾነ ግብርና ዘቃልሖ ኮይኑ ስለዝተረኸበ ኩላትና ነቲ ብርሃን ተቃዊምናዮ ልክዕ ሓደ ሰብ እንዳሰረቀና ሃለው ብለይቲ መብራህቲ እንድሕረብ ሪኻሉ ንዓኻ ከም ዝቃወመካ ጎይታና ኢየሱስ ክርስቶስ እውን ናብ ዝምድሪ ዝኽመጽ እንከሎ ዓለም ኣብ ጸልማት ትነብር ስለዝነበረት ንሱ ብርሃን ኮይኑ ክመጽ እንከሎ ዓለም ድማኒ ንጎይታና ንኢየሱስ ክርስቶስ ተቃዊማቶ ንምንታይ ናይ ዓለም ግብሪ ዝፍሽል ስለ ዝኾነት ብርሃን ናይ ዓለም ሓሶት ዝፍሽል ስለ ዝኾነት ሓቂ ማለት እዩ ስለዚ ንሱ ብርሃን ኮይኑ ስለዝመጸ ደቂ ሰባት ድማ ግብሮም ክፉእ ስለ ዝነበረ እንታይ ገይሮም ነቲ ብርሃን ተቃዊሞም ክቕበልዎ ኣይከኣሉ ንምንታይ ንሱ ሓቂ ስለ ዝኾነ እቶም ደቂ ሰባት ኣብ ሓሶት ዝነብሩ ስለ ዝነበሩ ነቲ
حق تقايممو اتحقي نحاسوت زفشل سلازخونه مالتي كله تخوف ازقبر قورو من تخيقلس برهان يصلق مبر ناب برهان ايوصن يمن كله تخوف ازقبر امنتاي ابسلمات يزخول اتليبا ببرهان السبنار ايو ناوجه يكون سرق تارا تخويل بليت يسرق سلازي يتخلو خوف ازقبر قورو من تخيقلس برهان يصلق مبر نمنتاي ابسلمات كوين يخسر ازدلي ابرهان دار كوين ما سبكري ايو كفشلي سلازي انت ايزقبر برهان يصلق سلامات كون اللي فاتو مالتي اتحق زغبر غنا يبل قصيلو اتحق زغبر غنا اذا غبرو بእግዚአብሔር استغبره انت خوين من تخغلص نا برهان يوص اتغبرو بእግዚአብሔር استغبره ማለት ካብ እግዚአብሔር ዝኾነ ግብሪ ይሰርሕ ምህላው ምን ታንከገለጽ እንታይ ይገብር ና برهان يوص እምበር አይሕባል ምክንያቱ ዘሕብ ግብሪ ስለዘይውሉ ማለት ዘሕብ ግብሪ ስለዘይውሉ ስለዚህ برهان ጎይታና ኢየሱስ ክርስቶስ እዩ ናብዚ ምድር እዚ برهان ኮይኑ ክመጽን ከሎ ምድር ማኒ በጸልማት ተዋሒጣ ስለዝነበረት እቲ ብርሃን ቀጥ ተኸመጽን ከሎ ንዓኣ ንግብራ ዝቃወም ኮይኑ ስለስተረኸበ ብርእታ ምድር ማኒ ወይ ከዓ ዓለም ድማኒ ንጎይታና ንኢየሱስ ክርስቶስ ጸይኣቶ ተቋይማቶ ላዕሊ ፈያባቶ ሰቂላቶ ማለት እዩ ስለዚ ጎይታና ኢየሱስ ክርስቶስ ኣነ ናይ ዓለም ብርሃን ይኽብል ከሎ ንሱ ናይ ባህሪኡ ዝኾነ ብርሃንነት ኣለዎ ናይ ባህሪኡ ዝኾነ ናይ ባዕሉ ዝኾነ ማለት እዩ ስለዚህ በቲ ናይ ባህሪኡ ዝኾነ ብርሃንነት ናብዛ ዓለም እዚ ከብርሃላ መጽዩ ዓለም ግን ብርሃን ስለዘይ ትፈቱ ወይ ከዓ ጸልማት ስለትፈቱ ነቲ ብርሃን ተቃወመቶ ማለት እዩ ነቲ ብርሃን ክትሰቅሎ ኻለት ማለት እዩ ስለዚህ ጎይታና ኢየሱስ ክርስቶስ ኣነ ናይ ዓለም ብርሃን ይኽብል ከሎ ንዓለም ዘብርሀ በቲ ሓቃዊ ዝኾነ ብርሃኑ ንዓለም ዘብርሀ ስለዝኾነ በዚ ይናገር ማለት እዩ ጎይታና ኢየሱስ ክርስቶስ ናይ ዓለም ብርሃን ይኽብል ከሎ ኣብ ጸልማት ንዝነበረት ዓለም ናብ ብርሃን ወጽዩ ድማ በቲ ኣማናዊ ወይ ከዓ ሓቃዊ ዝኾነ ናይ ባህሪ ብርሃንነቱ ንዓለም ዘብርህ እዩ ድሕዳልና ኮይና ንደቀ መዛሙርቱ ንስኻትኩም ናይ ዓለም ብርሃን ይኹን ክሎም ከለኻ እንታይ ኣብ ማቴዎስ ወንጌል ምዕራፍ 5 ካብ ቁጽሪ 13 ጀሚርና ንድሕዳር ኢና ከም ዝብል ንስኻትኩም ናይ ምድሪ ጨው ይኹን ጨው መቐረቱ እንተጠፋኸ ብምንታይ ይምቅር ንደገ ተደብሪው ብእግሪ ሰብ ክርገጽ እንተዘይኮይኑስ እንታይ ጥቕሚ ኣለዎ ይብል ንስኻትኩም ናይ ምድሪ ጨው ይኹን ክሎም ከለታይ ማለት እዩ ንስኻትኩም ናይዛ ምድሪ እዚኣ መቐረታ ኢኹም ንስኻትኩም ኣብዛ ምድሪ እዚኣ ምህላኩም ወሳኒ ነገር እዩ ክሎም ከለ ምክንያቱ ጎይታና ኢየሱስ ክርስቶስ ናብዛ ምድሪ እዚኣ ብርሃን ኮይኑ ምስ መጸ እቲ ብርሃንነት ንመን ሂብዎም ደቀ መዛሙርቱ ምክንያቱ ደቀ መዛሙርቱ ብወንጌል ንዓለም እናዘሩ ከብርዋ ስለዝኾን ማለት እዩ ከብርዋ ስለዝኾን ምክንያቱ ደቀ መዛሙርቱ ወንጌል ተሰኪሞም በቲ ቃል ኣምላኽ ንዓለም ክብርዋ ስለዝኾኑ በቲ ቃል ኣምላኽ ንዓለም ክብርዋ ጥራይ ዘይኮነስ ንሳቶም እቶም ደቀ መዛሙርቱ በቲ ብርሃን ዝኾነ ህይወት ከመላለሱ ስለዝኾኑ ንስኻትኩም ንዓለም ትመርሕዋ ንዓለም ተብርሁላ ንዓለም ነታ ዘይተረድኣ ዓለም ተረድዋ ነታ ዘይበረላ ዓለም ተብርሁላ ነታ መራሒ ዝሰኣነት ዓለም መራሕታት ትኾኑ ንስኻትኩም ይኹን ክብል ከለይ ከምዚ ይብል መብራህቲ ኣብ ገዛ ንዘሎ ኩሉ ምን ተኸብርህ ኣብ በሪኽ መቕመጢኡ የንበር ወንበር ኣብ ትሕቲ ኸፈረ የንበርዎን ይብል መብራህቲ እቲ ኣብ ገዛ ዘሎ ኩሉ ሰድራ ምንታን ጽቡቕ ገይሩ ኸበርሆ ልዕል ኣብ ዝበለ ቦታ ይዝቕመጥ ናብ ኩሉ ምንታን ክበርሆ ኣብ ታሕቲ ብዝኾነ ይኹን ኣብ ከፈር ወይ ከዓ ኣብ ውሽጢ ዕትሮ ክነብር ኣይኽእልን ምክንያቱ እቲ ብርሃንነቱ ስለዝዕገት ማለት እዩ ስለዝዕገት ስለዝታይ ይኹንም ንሊ ብርሃንነትኩም ወይ ከዓ መንነትኩም ኣይተቐበሩ ቅድስናኩም ኣይተቐበሩ እንታይ ክበሩ ኣብ ዓለም ይብራህ ንብዙሓት መርኣያ ኮኑ ማለት እዩ መርኣያ ኮኑ ካብ ቁጽሪ 16 ከምዚ ይብል ከምኡ ከዓ ነቲ ጽቡቕ ግብርኩም ሪኦም ኣብ ሰማይ ንዘለዉ ኣቦኻትኩም እንተ ከምስግንዎ ብርሃንኩም ኣብ ቅድሚ ሰብ ይብራህ ይብል ኣብዚ ግልጽ ገይርዎ ማለት እዩ ብርሃንኩም ኣብ ቅድሚ ሰብ ይብራህ ነቲ ሰናይ ዝኾነ ወይ ከዓ ነቲ ጽቡቕ ዝኾነ ግብርኩም ሪኦም ነቲ ኣብ ሰማይ ዘሎ ኣቦኹም ምንታን ከምስግንዎ እዩ ስለዚ ንስኻትኩም ናይ ዓለም ብርሃን ይኹን ክሎም ከለ ንስኻትኩም ነቲ ጸልማት ዝመረጸ ዓለም ትብርህሉ ብወንጌል ናሰማኩም ናስፋሕፋሕኩም ነቲ ኣብ ጸልማት ዘሎ ነቲ ኣብ ሞት ዘሎ ኣካይዳኹም ኣብ ቅድሚ ሰብ ብሩህ ይኹን ንምንታይ ነቲ ኣካይዳኹም ሪኦም ነቲ ኣብ ሰማይ ዘሎ ኣቦኹም ምንታን ከምስግንዎ ዘም ሰባት ደስ ክብሉኻ ኣካይዶም ህይወቶም ኣዘራርቦም ቅድስንኦም እዚ ብምሉ ደስ ክብሉኻ እናበሉ ነዚኣቶም ዝፈጠረ ኣምላኽ ይመስገን ኢሎም ነቲ ፈጣሪኦም ምንታን ከምስግንዎ لك حدا ولد بسناي مغباراتو ابو خمس مسكن كم زغورو بخالي وقد ما حدا ولد بسنكي كفق مغباراتو نبو خمس رغن كم زغورو
እቲ ሰናይ ዝኾነ ኣካይዳና ሪኦም እቲ ሰናይ ዝኾነ ህይወትና ሪኦም ነቲ ኣብ ሰማይ ዘሎ ኣቦና የምስግንዎ ማለት እዩ ስለዚ ጎይታና ኢየሱስ ክርስቶስ ንስኻትኩም ናይ ዓለም ብርሃን ኢኹም ክንከለ ከክንዳይ ተወኪልኩም ኣብ ምድሪ ትመስክሩ ከክንዳይ ተወኪልኩም ቃለይ እትሰብኩ ከክንዳይ ተወኪልኩም ኣብ ምድሪ ብርሃን እተብሩ ንስኻትኩም ኢኹም ክንከለ ጎይታና ኢየሱስ ክርስቶስ ንስኻትኩም ናይ ዓለም ብርሃን ኢኹም ክርስቲያን ማለት ናይ ዓለም መራሒ እዩ ክርስቲያን ማለት ብኣተሓሳስባ ዓለም ተዘፊቁ ዝነብር ዘይኮነስ ካብ ዓለም ወፂኡ ንዓለም ክመርሐክ ዝብላይ ንዓለም ከመሓድረክ ዝብላይ بعالم تمحدير ويكع بني عالم حساب دليت انت وحيت زنبر يكون كريستيان مالت معناته كريستيان برهان تجاري تلاقو كريستيان مراحي تجاري تلاقو كريستيان ممر تجاري تلاقو نكريستيان عالم يتمرنيا نكريستيان عالم يتهنصنيا نكريستيان عالم مراحيتو اي تخوننيا كريستيان مراحي اين عالم كريستيان ممر اين عالم سلازي كريستيان مالت عالم دموع مبرهات مالتي بكل نجار بقى تحساسه بقى زارو بنقحته بطبيبنته بكل نجار كريستيان مالت بلوس كوين زركب عالم مالتي كريستيان مالت هذا عالم زي نعلم زمرحة بلوس مرحي مالتي نعلم برهان كنكون كنسبخ كنمهر قالو كنمسكر بسنا مجمار بهوت بكله بقى نجارنا بقى كايرنا بقى لبسنا بكل نجار برهان كنكون كريستوس أبانا كبر يزلع خنا مالتي سلزق قالو تشكيمنا أبيت صنعنا برهان نزخنا كريستوس أبيوتنا كنوري جبانا وسبات الإجزابير